أرسط زينا أب منغو بيرو بحالن توريزمن تجراين يونيفرسيتي وارسو بولندن حابير كان يمسرح سمم معنات كم استفرمه حلف بيرو بحالن توريزمن تجراي أتصبح قبل إجزابير فليتو ببعال هفتي هلك موجس نجسة كاب أوروبا هجر هنغاري زمتان مروتات عالية ألحم لومين حمشاي زور كم زمت مكتلوانا دايركتر هلك موجس نجسة بيزنس جروب نجس أباي قلتو إيران ندونالد ترامب نزقته للسب 5 مليون يورو كتكفل مدب كم زلوا إيران انترناشنال تبتيبو سلام تأنا هبلي كبراتن كبرانن كل شاب بز ساعتنا باخم النبلو زينا بالرخة أنه ساعته حاليوم جميل الله نلومي جنبوت شوعته كل تشحن 10 شمونتين عام تمردما أبز تفلالي عودتات الزدهبو حدش تفت أمتات حزنا لكم قريبنا لنا أنا ناتنايل فلك أحبيركم كتنحي سناي مكتتال فلما نز حدش لوت مريحنا تسعبو كلن أبيات عيون أكلات من محدارن حقا منقستاون حقاون سيامة منقست مهتمن الرئيسة دبدابن كتك أما يقباته بحلوم أزز تبهالت مالي أماسيو كاب بيت صحفة بريزيدنت ببريزيدنت دبرتسون قبر مكايل تفرمون بكلن أبيات عيو تقراي أبز تلأخ قلوع دبدابيوم كلن أبيات عيو بهراو كلاو منقست تقراي يبل اتدبدابم من محدار زوباتاتن ورداتاتن أتقاق ما سيامة منقستي ويد ما من محدار أتقاق ما بهراو أرما محتمن رئيسة دبدابين حقا منقستاون حقاون سيامة منقستي ويون من محدار بهراو أرما محتمن رئيسة دبدابين نخطك أما يقبأ قبل يأزز نبار بيت مخرب بهراو كلاو منقست تقراي بعسران شوعاتن ميازياك لتشحن 10 شمونتن عام تمرت مبل شاد شاي الزمن شاد شاي سروع قوائي بمكاد ناب حقا منقستاو سروحون حلاف نوتن كم زتا مهلسة الزز خاخرة اتدبدابم سلازخونا دمان سلسة عمتات أب سرح زتان حقزاو من محدار بحقاو منقست بهراو كلاو منقست تقراي تتكيو قبل قاليت اللهم كاب مزنة ملعال بريزيدنتات دسن مشام دبرتون قبر ميكائيل نسعبو بمنقست فيدرال زاقيد زتوهاب مبرهيلن أب منغو بيرون بحالن توريزمن تقراين يونيفرسيتي وارسو بولندن حابير كان يمسرح سمم معنات كم استفرمه حلاف بيرو بحالن توريزمن تقراي أتصبح قبر إجزابير فليتوم اتسممع بوغن بيرو بحالن توريزمن تقراي دكتور أتصبح قبر إجزابير بوغن يونيفرسيتي وارسو دما بريزيدنت ات يونيفرسيتي بروفيسور دكتور ألويزي زدنواك كم زخونم تفليتوم إز علاو زخونه وعلزي أب منغو كلتيوم تكالات نزهلو ناي فلتأتن تكنولوجين لووت كم أول نعك أبا هلاو كرستات مسرة زقبر مخانو دكتور أتصبح قبر إجزابير أب علاو مربب حبريتوم أب زرقحو حبريتا فليتوم اتوم حبراو سمم معنات بوانانت أب منغو يونيفرسيتات تقراين يونيفرسيتي وارسون ناي سرح تنياتات المهورات اللووت بمقبار أكاديمياوي عقمين معبايز حجز كابتوم تاريخاويان بوتاتات أفريكا حدا زخونا مرمر سنة انتنقاش بزبلت أنا مقتصال نمعك أبن كم أون أبز تفلالي ساينساو عودتات تكالا وركبات زت أنا عركب فتيركا عقم خان مقولبات زعلم كم زخونا تفليتوم إزز تبت حاسممع عب منغو تقراين بولندن زلو دبلوماسيا وركب نابزل على بركين مسققارن نهنت عقم تكالات تقراي عبي قدا كم زهلون دكتور أتصبح قليتوم بتزامد زينا اتو لومز تقايد حبراو سممع أب قرسن دحنا تاريخاو بوتاتات تقراي تسقاتات عدنا عالم نكفلطون قطباوي يخون زحشة زمدنا وركبنا مفتارن عالي مزتقايد يكبل حلاف بيرو بحالن توريزمن تقراي دكتور أتصبح قبر إجزابير نتكالنا بفولي أبزهابو قال حبير لهم دكتور أتصبح زرزر اتسمم معنتن كتسالي كسرحو اللوم زبالهم عماماتنا ملكيتو ذهبنا مبرهي تخطاتينا الملس شي سلام بزحاتتكم المسارات لا لما انت MOU تفرموا زلو امونغو تግራይ ባህል ቱሪዝምን امونغو ناي وارسو يونيفرسيتي بريزيدنت نيو نايتي وعلي مفرام مخنيات زخنه او نጋሽ امونغو يونيفرسيتي وارسون يونيفرسيتي مقالن بيرو ባህል ቱሪዝም ክልል ትግራይ ተጀመረ ፕሮጀክት ስለዘሎ እዩ ስለዚህ ተጀመረ ፕሮጀክት አው ጽቦ በርኪ ስለዘሎን በቀጻል ንፋና ሰፍሐ ኸይድ ስለዝግቦን እይቱ ውዕሊ ለማዓት ተፈሪሙ ዘሎ ስለዚህ ናይቱ ውዕሊ ዋና ትኩረት ዝገብረሎም ነገራት ሓደ ናይ ምሁራት ልውውጥ እዩ ካብ ትግራይ እውን ናብ ዋርሶ ካብ ዋርሶ ናብ ትግራይ ናይ ምሁራት ልውውጥ ክካየድ እዩ ካሊ ናይ ምርምር ብሓደ ሓቢርካ ንምስራሕ እዩ ካሊ ብርክት ዝበሉ ናይ ትምህርታዊ ዝኾኑ ወይ ናይ አካደሚክና ናይ ቀጥታዊ ዝኾኑ ስራሕቲ ብሓባር ንምስራሕ እዩ ኣብ ናይ ትምህርቲ ምርምር ንጽናዕቲ ንልምዓት ዝኾኑ
ናይ ሃፍቲ ብሓባር ናይ ምጥቃምን ካብ ሓፂር ግዜ እስካዕ ነዊሕ ግዜ ዝህልዩ ናይ ትምህርቲ ምትሕግጋዝ ማእከል ዝገበረ እዩ ስለዚ መወገሲ እዩ ፕሮጀክት ነጋሽ እዩ ነገር ግን እዚ ኣብ ትግራይ ዘለዋ ዩኒቨርሲቲታት ተሓዊሱ ንሳብ ወርሶው ዩኒቨርሲቲ ዘለው ምሁራት ናይ ልምዲ ልውውጥ ናይ ትምህርቲ ዕድል ናይ ትምህርቲ መሳርሒ ሓገዛት ምግባርን ካብ ሓፂር ግዜ ጀሚሩ ነዊሕ ግዜ ሓቢርካ ናይ መስራሕ ስምምዒት ተፈሪሙ ዘሎ ሎማዓንቲ ማለት እዩ በዓል ሃፍቲ ሃለቃ ሞገስ ንጉሰ ካብ ኣውሮፓ ሃገረ ሃንጋሪ ዘምፀን ምሩፃት ዓሌት ኣላሕም ሎሚ ንሓምሻይ ዙር ከም ዘምፅእ ምክትል ዋና ዳይሬክተር ሃለቃ ሞገስ ንጉሰ ቢዝነስ ግሩፕ ንጉስ ኣባይ ገሊጹ እተን ምሩፃት ኣላሕም መዓልታዊ ካብ 40 ክሳብ 50 ሊትሮ ፀባ ናይ ምፍራይ ዓቕሚ ዘለወን እንትኾና እዚአን ናይ ሕዚ ሒዝናዮ ዝነበርና ትልሚን ክንዕውት ዝመፃ ላሕሚ እየን ክብል ሓቢሩሎም ሃለቃ ሞገስ ራንች ብዛዕባ እዘን ሎሚ ዘእተወን ዘሎ ኣላሕም ከም እውን ንስራሕቶም ዕንቅፋት ዝኾኖም ዘለው መሰረታዊ ጉዳያት ተመልኪትና ምስቲ ምክትል ዋና ስራሕ መካየዲ ኣዋጊዕና ኣለና ተኸታቲልና ንመለስ ደምይ ንጉስ ኣባይ ይባል ናይ ኤችኤምኤን ግሩፕ ሃለቃ ሞገስ ንጉሰ ምክትል ስራሕ ፈጻሚ ተን ኣኻዝነን ዘለና ከፍቲ ዋላት ዘሎ ኩነታት ናነዳጅ ፀገማት ተፃዊርና ካብ ሃንጋር ተወሰኺ 330 ሆልስቴይን ሄፈርስነን ዘለና ቀድም ኢሉ ተኸፊቱ ዝነበረ ኤልሲ እዩ ግዚኡ ስለለጥሕና ዋላ ኩነታት ኣፀጋሚ ኩነታት ይኹን ኣምፅናየን ኔና ተቸጊርና ንወስደና ኣለና ማለት እዩ ተን እስካብ ሕዚ እትና ዘለና 660 ቅድም ኢሉ እትና ነርና ሳተን ኦልሬዲ ወሊደን ፀባ ፕሮዳክሽን እየን ዘለዋ እቲ ናይ ፀባ ፋብሪካ እውን ኣብ መስከረም ከባቢታት ኮሚሽን ክንገብር ኢልና ኢና ፕላን ሒዝና ፈላኢልና ለሎ ኩነታት ኣፀጋሚ ዋላ ይኹን ግን ምስቲ ሒዝናዮ ዝነበርና ፕሮጀክት ዕላማ ምቁራት ከይፈጠረልና ብማሊና እዚአን ንኸመፃ እልሲ እውን ተኸፊትወን ስለዝነበረ ወሲድና ለዋዕትና ኣለና እቶም ዝበለኻዮም ዕንቅፋታት ሕዚ እውን ኣለዉ እዮም በተለይ ምስ ናቀረብ ካብ ኮመርሻል ዝግዝኡ ዘለዉ ብነዳጅ ምክንያት ደርጋ ዓብዪ ምቁርራፅ እኒኦ ተፀጊምና ኢና ኣብ ፀገም ኮይንና ኢና እቲ ፕሮጀክት ነካይዶ ዘለና መቸስቲ ፕሮጀክት ዓብዪ ፕሮጀክት እዩ ብዙሕ ናይ ስራሕ ዕድል ክፈጥር እዩ ብዙሕ ናይ ኢምፖርት ሳብስታት ክገብር እዩ ብዙሕ ናይ ሸርፊ ወፃኢ ዘትርፍ ሸርፊ ወፃኢ እውን ለምፅእ ፕሮጀክት ስለዝነበረ ነቲ ለሎና ኢኮኖሚ ጫና ክፈትሕ ብምባል ኢና ንሕና ጀሚርናዮ እቲ ፕሮጀክት ነገራት እውን ናብ ኣስፊ ኮይዶም ሕዚ ነዳጅ ሕፅረታት ናቀረብ ምግቢ ሕፅረታት ለምግጣም ኮይዱ እሱታት ዓብዪ ፈተና ይኮይና ኣሎ ሕዚ ግዜ ናትና ከዚ ናትና ሆፕታዮ ምናልባት ነገራት ክስተኻኸሉ እዮም ነገራት ተስተኻኸሎም ላብ ፅቡቕ ደረጃ ክኸዲ ኢልና ኢና ተስፋ ንኸትል ኣለና እምበይ ዘሎ ፀገም ዓብዪ ዕንቅፋት ይኮይና ኣሎ وهم زلوا عبيت ميجا بروجكتات نهزن منجستن لتكن بروجكتات يوم ثم نهزن منجستن تقوم بروجكتات منجستون قلعتها هيو وكل خانة دقف كجبر خليني هو وكل خانة دقف قبلي واللي بروجكت سرح خايو من المواقع يقولون سلازي تي بروجكت عود الخون ناي منجستي كعافزي بروجكت زي انبوت كلهم بعل درشة أكلات حاجز كل خلني هو حاجز قبلي يقولوا اندحر 5 نقرات لغط التغوين أو فترة فترة لنا يفعلي دي المسيلة لنا هذه الشيء غني له ممرات أمرار حايمبرسي بفلتاتن كإلاتن كخون نمقبار يسرح كم زلوم تحبيرو يونيفرسيتات ካብ ዝኾነ ይኹን ፖለቲካዊ ጽዕንቶ ነፃ ክኾና ምእንታን ነዚ ድማ መምራጽ ኣመራር ዩኒቨርሲቲ ብሃገር ደረጃ ብዝወፅእ ኣዋጅ ኣቢሉ ኣብ ፍልጠትን ክእለትን ዝተመስረተ ውድድር ይካየድ ከም ዘሎ ሚኒስተር ትምህርቲ ፕሮፌሰር ብርሃኑ ነጋ ገሊጹ ዩኒቨርሲታት ሰባት በዓል የተዘመደ ዘይእከብሉ እኳ ደኣ ብፍልጠት ክእለትን ውድድርን ኣትዮም መሪሕነት ዝህቡለን ክኾና ይስራሕ ኣሎ ኢሉ እተን ትካላት ልባዊ ዘተን መጽናዕትን ዝካየደለን ምግባር ከም ዘድሊ
እቲ ሚኒስተር ትምህርቲ ወሲኹ ገሊጹ እዚ ተበግሶ ኣብ ፍልጠትን ክእለትን ዝተመስረተ ጉዕዞ ትምህርቲ ብምህናጽ ዩኒቨርሲታት ዓለም ለኸ ፍልጠትን ምርምርን ዝካየደለን ትካላት ንክኾና ዝዓለመ ምዃኑ ብርሃኑ ነጋ ገሊጹ ዩኒቨርሲታት እዚ ኸይዲ ብምኽታል ናይ ኣተሓሳስባን ናይ ምዝራብ ናጽነት ንክህልወን ዝሕግዝ ከም ዝኾነን ዘረድአት ሚኒስተር ትምህርቲ ንኸምዚ ዝበለ ናጽነት ምቹው ሃዋህው ክፈጥራ ድማ ብዓርሰ ተበግሶኦን ክሰርሓ ኣተሓሳሲበሎም ክቡራትን ክቡራንን ሕዚ ድማ ትዕዝብቲ ቲቢኤስ እቲ ኻልእ ከም ዘለዎ እንተሎ ብምኽንያት ህልኸን ወሰን ኣልቦ ጎነፅን መራሕቲ ተስፋ ዝተነበረሉ ስምምዕ ፕሪቶርያ ፍረ ከይተረኸበሉ ተሪፉ ትግራይ ኣብ ዳግማይ ክባን ዕፅዋን ኣትያ ንርኢ ኣለና ህዝቢ ትግራይ ዋጋ ክባር መስዋዕቲ ዝኾነት ሰላም ኣማዕዲው ክሪኣ ጻማ መቕሰልቱ ዝኾነት ልምዓቱ ሕልሚ ክትኮኖን ኣብታ ሓዘን ዳሱ ዝተኸለላ መረባት ኾርሚቱ ዳግም ግዳይ ሰላሕታው ጽንተት ክኸውን ምርኣይ ልብን ሕልናን ዘለዎ ኩሉ ስቃይ ዝወለደ ተርእዮ እዩ ምስ መደራድርቶም ዋጋ እናኸፈልና እውን እንተኾና ተቐራሪብና ብእኹል መጠን ፈቲና ኢና ግና ክሰምረልና ኣይከኣለን ዝብሉ ኣካላት ኣመራርሓ ኣማራጺ ክንርኢ ተገዲድና እዮም ዝብሉ ምስ መደራድርትኻ ምበኣስ ኣይከኣልን ዝተፈተነ ነገር ጥራይ ናይ ምዕራይ ጥዑይ ተበግሶ እውን ኣይነበረን ስለዚ ድማ ካልእ ኣማራጺ ንምርኣይ ምፍታን መገዲ ጥፍኣት እዩ ዝብሉ እውን ኣለዉ ኣብ መንጎዞም ኣካላት ዝተቐርቀረ ሞትን ስቃይን መናብርቱ ዝገበረ ሕዚ እውን ኣብ ቅሉዕ ሰላሕታዊ ጽንተት ኣትዩ ዋጋ ዝኸፍል ዘሎ ህዝቢ ዕፁኡ ዝውስኑ ኣካላት እዚኦም ኮይኖም ኣለዉ ንምዃኑ እዞም ወገናት እዚኦም ኣማራጺ ኢሎም ብኹርዓት ዝዛረብዎም ዕድላት ኣበይ ኣተው ብዙሕ ሰብ ሕዚ እውን ጽገም ዘሎ ንቐጻሊ ኸመይ ኢና ንኸውን ናይ ናብራታ ኢና ንኸውን ደሞዝ ተስኢኑ እንሆ ናይ ኩሉ ነገር ክዕፀወና እዩ ዝብል ብዙሓት ስጋኣታት ኣሎ ስጋኣት እዚ ትክክለኛ ስጋኣት እዩ ግን ካብ ለሳጋእኻ ኸመይ ኢና ንፈትሖ ዝብል እዩ ቱ በዚ ዝበርኽ ንኸፍተይ ንኽእል ኢዶ እናበልና ማ ክንሓስብ ኣለና በቃ ኩሉ ክፍቲ ዝኾነ ክንጥቀም ኣለና ኢልና ክንሓስብ ኣለና ደሞዝ ተኸለና ክዝብል ዋላ ዝኾነ ዕምራስ ይኹን ንኣፋስ ይኹን ግዛዕስ ይኹን ተጠቒምና ናብራና ሓመይ ንድፋእ ንብል ንሓስብ ኣለና ክሳዕ ሕዚ እዚ እኳ ተዘይበልና ዝኾነ ቅርሺ ተጠቒምና ክንነብር ኣለና እምበር ተደፊና ክንነብር የብልና ዝብል ማ ክንውስን ኣለና ብውሽጥና ግን ኣየር ኢልኽ ግዛዕ ይገብር ምንም ዘምፅኦ ነገር የለን ምንም ዘምፅኦ ነገር ተስፋ ስለ ዝቆረፀ እዩ እዚ ኩሉ ሰራዊት ተጸጊዑ ነይሩ ሓቂ ተስተዋስዶ ብቆቦ እዚ ኩሉ ከጸጊዕ ከሎ ስለዘይኸኣለ እኮ እዩ ተዝኽእል እኮ ምጀመሮ በቃ ስለዚ ንሕና ሰላም ንደሊ ተኾይና ንኹይናት ተዳለው እንዲ ዝብል እዚ ሳይንስ እዚ ኢና ንኽተለና ኢለ ዝሓስብ ንኹይናት ተተዳሊኻ ጸላኢኻ ብሩሑ እዩ ዝፈርሐካ ስለዚ ፎትዮም ከይመስለካ ቁመናና ብደንብ ፈሪጦም ወይ ዳዲ በባጽዕ ትእቱ ምሩጽ ዘርኢ በባጽዕ ትእቱ ዘመናዊ ድኹዒ በባጽዕ ትእቱ ነጋዶ እውን ነጋዶ ትግራይ በኣገይሮም ንኽኣቱ ንኽወፁ ትገብር ፍጹም ንድሕሪት ዘይምለስ ንጽባሕ ንድሕሪት ዘይምለስ ዓይነት ከይዲ ትጅምር እዚኣ ክትኮን ዘለዋ ወርቅና ናብ ኢትዮጵያ ኸደ የብሉን ገንዘብ ናይ ትግራዋይ ትበሃል ናብኡ ክትከድ የብላን ኣብ ትግራይ ኢንቨስት ዝገበሩ ብናይ ትግራይ ስታንዳርድ ይኾኑ ብናይ ትግራይ ደረጃ ይኾኑ መማረፅታት ኢና ክነስፍሕ ዘለና መማረፅታት ተስፍሕና ምንም ፀገም የብሉን ህዝቢ ትግራይ እንዱ ትንፈልጦ ህዝቢ እንዱ ካልእ ህዝቢ እኮ የለን ጋዜጠኛታት ኮይንኩም ትረኽብዎ ንጋዜጠኛታትስ ህዝቢ ትግራይ ርሑቕ ኣይኮነን ትፈልጥዎ ኢኹም ማንም ጋዜጠኛ ኸይዱ እንትሓትት ናይ ህዝቢ ትግራይ ድልየት ትረኽብዎ ኢኹም ተጋውሕዎ የለኹምን ሰባት ረኽብኩም ዶ ተዘራርቡ ኣለኹም ህዝቢ ትግራይ ከይወሰኖ ዝስራሕ ነገር የለን ኣይተሰርሐን እውን እዚ ህዝቢ ብራንድ እዩ ኣብ ምስራቅ ኣፍሪካ ዋላ ባዕል ብራንድ እዚ ብራንድ ዝርእዩ ካብ ህዝቢ ትግራይ ህዝቢ ትግራይ እዩ ኢሉ እምበር ዘይክሓብር ይኽእል ዘይክፅመድ ይኽእል እንታይ ክረክብ ክፅመድ ስበት ዘይጎትት እንተኮይኑ ትግራይ እንታይ ኢልካ ንፍቲ ምሱጣት ካልኣይ ኣብ ትግራይ ተጋዳላይነት ዓዲ ተጋዳላይነት እዩ ዓዲ ቁርፀኝነት ዓዲ መትከላውነት እዩ ትግራይ እዚኦም እንተኣሚኖም ክትግብርዎ እዮም ኢሉ እዩ ተፃሚዱ ክፃመድ ኮይኑ እዚ ማንም ክጠራጠር ዘይብሉ ትኩነታት ተወዲ ኣሽሓት ከምቲ ዝበሃል ሚልዮናት ገለገለ ንግደፎሞ ብዙሕ መስዋዕቲ ክንከፍል ተለና መንግስትና ክንምልስ እቲ 2.7 2.8 መሪፅ ዝበሃል ዘላ
زمرت حزبنا كنا خبر إنا تواجينا من جمال مريت ناس لتوسد خالي إنا ورنتنا من جمال برزرا صمدان دقفينا صمدا لحنا بتاع معوينا قريب احنا سألنا ما أبي أحمدي خالص على إيه بالنايكو صمدا لأبي ما سلم خدان يتخدم سلم خدان يتخدم سلا الحالة القرص أمو سلا تسبر إيه زخلا لو قعد لنا أما حنا صمدا خزلة دقفتين مثلي هم دق أنستين دقفتين حنا الناس لذيذ صمدا بتعمينا ندقف مدي أنا حزق وصلاقي بقدمينا دحرينا نيرو كم زوا مورا قرمينا ون بلصقنا ني بدحرينا ون شعويا نيرو حز التناسة بقدمينا طرح نبر بدحرينا صلاقي قبلنا نحج بتي هزو بستجابر ركب مالت هزو يزركب ياو تناسة دحرينا سقعت يبلنا سقع زنينا قدمينا طرحيو كونيرا مالتنا يتقراي مريت شعوية حزوه كم دلتك حدثك زلزال بساقو عدقات تفنق ليرو هزو قول لهم خداكو عدقات تفنق ليرو هزو يراكو عدقات تفنق ليرو سلازوزي نمبر بوت مملاسبه استغور اسكا حزو الله وصيت ياو تنعسه نمبر بوت تمليسك حرس كلمنا ياو تا اوغوزو خنبر كاو كين داوصيو زخل كنا تفطير 360 ديجري 50 عصو اديس ابا خفلط الله لومي كم عين الزمن أبكي يحج فتوتي الناطرنا صلاتنا قنصنا إنا نخيل هذا وزي جرناها وشتاوي إيكونومي عقمنا ندفع ما عاد صقا يزولو بتقرأ أب تقرأ قات يمزلو خل مدياو قلولاو نك اللي كويناتن ورا كويناتن تفيو بسلامة ونفاس كتكان أب مكاب عقم تجارو تخرت مقبار كم زقباء بترجع زرب أب استفلالك في العلامات زلوا تجاروت أو عيت الزتن سلامة وقال سني يقرب له أب زلوا الأوان بوليتيكا ومدرخ تجراي نبكالت أفحي غير لهم تجراي مدحانة تخلل له بحتى ومجدي زتن مردان للزبن كوف مبال نمبر قنت إن تخصنا زي مخانو تكالنا بترجع زرحوا زلوا أجندايم إذا الصعب تواددت حستو سلام كأيح مسمر حزب تجراي مخانو نايزقلت أوجنات أكوبيوم تختاتينا الملس تناي هز خوينات تتخايدو كافتنا قدم هز خوينات تلقدد أودامي إيو دير زراعي تنا قدم هزي تعينت خوينات نيرو خامي من قد يتخايدو لول أو وزح روح لخونا يخونات هي حدا قوون كشاف هز الرأس للخونا هزونا يفلت عالم هزبو ملو يفلت كاوزي لقدد خوينات يمتسألو مالتك لعلزي سنتتلو مالتي سلازي حدا هاجر مراحئية للأكل بزي درجة حدا هزوي لبصح مكرا لعليكم وصاكم يو للنجر حدا لو علولا حلافنة لسمع أكل خمس عين نجر كزاروي ولا مخنياتهم تقراي بالخونة من قدي بتوي كونستيوشن يخون بوعلي بريتوريا أكل زي هاجر زي تجيرا تحسها تخينا حلافنة تخون كتوات أكتخل لك مالتي تقراي خمس عين تخينات كي يقدم حلافنتك واز أكل له تخمز له ولا أكل له مالتي مخنياتهم خمس عينات حدقات مستلو ناي حزب بروتكت ناي مقبار تقراي خوينات يكون سرعات كيهلو لنقصاص حيلتات كهلو خل اليوم نحن هون ذاتهم ناو سلام ناو ترابيزات مسألو مين لأينا نحسب وعلى بريتوريا كونتستد إيرياز بللو لمتاي كله نيوعدي نسمع معلينا زا أجندة بينا زيا لدردر زي نقربها مالت تمزابالينا زي تمرسلو تعبي مخناتات حنتي سلة تخول مالتي نسي أخي الدردارين نخل لنا بخالي فورم تمسع بالي نخل لنا كلنا قبولينا كفرس هندلو كن كفت عنكس حنتي نزينا موسى نخلو مات وعلات يكادو يوم يفرس يومكو እንደገና ይጽሐፍ የመخال ዓለም ናትና ልክ ከምቱና ይመጽሐፍ ቅዱስ ወይም መጽሐፍ ቅዱስ ቁርአን አይነት ስታክደ ይገበርናል አብዝኾና ሕቱ ሒዝና መልዓል ንከሎ እዚ ዘለኹ ፖለቲከኛት ይኮነ ኣብዚ ንዘለና ኢና ካልክ መማረቲ ፐብሊክ ዲፕሎማሲ ከምስራሕ ዳይ ንክእል ማገገሊኡ ብህልክ ምክንያት ህዝብና ይውጻዕሎ ከይኸውን ብህልክ ኢሞሽናል ቦንድ ፈጢሮም ዶ የለውን የምስቶም ናይ ፌደራል አካላትን
أبزلون سلازي كنا حنت كانت زرم تلاس تزربا بكفو عين يريوا كيليو يريوا مسلازلو لمتى public diplomacy زي الفتر strong زودا even مس عالم كميات زخيل مالته مس عالم مستم أيون كميات زخيل public diplomacy زي الفتر زبل من الاثنين وعلى بريتوريا خيط قدر جزعتها ومريت تجري تملسن جزعتها ومريت تجري كملسن لو وزلوا العتقات كلهم كفيدرال مكلا سراويت وصع وصلهم تفنقلتنا خملسلهم تفنقلتنا خملسن ترى خوينهم مسمولو محدرهم صزتهم وحسنتهم تحليهم خملسو اللوم كاوزي وصعي أفاني خامس داد أفاني خا تسدد مدلاي طفعت سلازغنا وعلى بريتوريا ختكبر كلاتنا حدا دمس خوينا كنك على سلنا ያው መራሕቲ ትግራይ ማለት እዩ መራሕቲ ትግራይ ይኹን መራሕቲ ሲቪል ይኹን መራሕቲ ሰራዊት ኩሉ መቼም ኣብ በረኻ ንሃለና ኣብ ጦርነት ኣብ ሽግር ንሃለና ክንደይ ፀገም ሓሊፍና መፂና ኢና ክንደይ ሽግር ክንደይ ፀገማት ዝኹሉ ፀገም ርኢና ኢና ሕጂ ግን ያው احنا ውዲ مساعتنا ሰላም ምስ መፀለ ሰላም ምስ መፀ ሰላም ምስ ተረጋግዐ ህዝቢ ትግራይ ብትክክል ከፍ ይብሉ ምክንያቱ ኣደ ትግራይ ሕጂ ብደቃያት ሃንጊ ትዕፅ ዘላ ኣደ ትግራይ ብደቃያት ትድፈር ዘላ ሕዚ ገድድኮ ሃንጊ ስርቂ ባእሲ ሞት هذه خافتا زنبرت خافتا عقرقر ساعات يكونت نيرا هانج شعيتا تهز لا طورنت تهز لا شجر بتاعمي حما صقم سلازلو ግን መራሕቲ ትግራይ ኣነ ብትክክል ናብ ሓደ ዕላማ መጽዮም ናብ ሓደ መስመር መጽዮም ትዝነበረና በረኻ ይኹን ትዝነበረና ንሰርሖ ነበርና ህዝብና ናብ መረበቱ ንምምላስ ህዝብና ካብ ብኽያት ካብ ሓዘን ንምውፃእ ያው ህፃውን ተቆልዑ ኣብ በረኻ ገዲፍና ያምን መጻና ህፃውን ተቆልዑ ኣብ በረኻ ገዲፍና ያምን መጻና ብጾትና ከይረሳዕና ምክንያቱ ሕጂ ታይ ኣነ ግን ብጣዕሚ ዝገርመኒ ሓደ ነገር ኣሎ በቃ ታይ በሃልሲ ሕድር ስዋዕትና ክንርስዕ ትበሃል ካብ ቀደም እስካብ ህዘላ በቃ ዘይትርስዕ ጭርሖ ግንሲ ሕድር ሰዓትና ክንርስዕ ንዝብልሲ ብጠቕሲ መጽሓፍ ዘይኮነ ብተግባር ክኾን ኣሎ ስዋዕትና እንድሕር እሞ ኣነ ስዋዕተይ ብጾተይ ክዝክሮም ተኾይነ በቃ እንታ ሽሞም ምልዓል ወይ ከዓይና ስዋዕት ምኽባር ሊከወሩ ገለመለን ዝውድ ዘይኮነሲ በቃ ታስዋዕት እንቶም ደቂ ስዋዕት እንቶም ስድራ ስዋዕት እንቶም ደቂ ስዋዕትስ ኣጥፋስ በዓርሰይ ታይ ገይረሎም ታይ ከይገብረሎም ኣለኹ ንዕኦም ተደግፈዮም ንዕኦም ተገይረሎም ተሓጊዘዮም በቃ ሕድር ስዋዕትና ኣይንርስዕ ንዝጭርሖ ኣብ ተግባር ውዕል ማለት እዩ ስዊልካ ሕድር ስዋዕትና ኣይንርስዕ ሕድር ጾትና ኣይንርስዕ ንዝብል ኣብ ወረቐት ንእሽተይ ወረቐትና ጽሓፍካ ስዋዕት ታይ ዓይነት ምዃኖም እንደይትፈልጦም ደቂ ስዋዕት ታይ ዓይነት እዮም ኣንሽቲ ስድራ ስዋዕት ታየን ደቀን ስድራ ስዋዕት ታየን ምንም ዘይግበርካለን ነገር ግን ስድራ ስዋዕ ንዝብል ኣነ ባይዘው ዘይቅበሎ ጭርሖ ኣሎ በቃ ስለዚ ያው መራሕቲ ትግራይ ናብ መረበትኩም ብትክክል ህዝቢ ትግራይ ክትመልስዎ እንድሕተብሉ ኮይንኩም ኩልኩም ሓደ ዓይነት ፖለቲካ ኩልኩም ላው ሓደ ዓይነት መጥኹም ብዙሓት ህፃውንቲ ቆልዑ ኣብ በረኻ ሓሚገርና ኢና ገዲፍና መፂና ኢልኩም ሓሲብኩም መስተንትንኩም ላፍቱ ዝነበረኩም ሓድነት ተመሊስኩም ህዝቢ ትግራይ ድጋሚ ሕዝቢ እውን ላው ጦርነት ከይተእትይዎ ተስማዕምዑ ይኽእል ደሊ ይቐንል ብሓሳብ ክንኣምን ኣለና ዝብል እዩ ብሓሳብ ኣሚንና እታ ተንከር እትብል ዘላ ዓዲ ኣብ ቀልቀል ዘላ ዓዲ ናብ ሓደ ጠረጴዛ ናብ ፕላትፎርም ናብ ሓደ ዝገብረና ሓደ ዝገበርካ ብስምዒት እንተይኮነስ ናብ ሳርፌስ ነምፅእ እዩ ሓሳባት ኣሎ ናብ ፀፍሒ ይምፃእ ኣጉጥና ወይ ኣዝቢልና እንተኮና ብስምዒት ብዝኾነ ነገር ርኢና እንተይኮና እቲ ሓሳብ ናብ ፀፍሕ ናብ ዘይጎብጠሉ ከፍ ኣቢልና ንርኦ እዩ ከፍ ይበልና ታውኡ ኒውትራል ኮይን መንጎኛ ኮይንካ ሓሳብ ይረአ ከም ሓሳብ እምበር እከለ እዚኣ ስለዝኾነ እኖ ከምኡ ገለኒ ሒልካ ዓዲ ክትሃንፅ ኣይትኽእል ህልውናኻ እውን ኣይቕፅልን ማለት እዩ ስለዚ ሓሳባትና ናብ ጠረጴዛ ይምፁ ንማኸር ንዘቲ ዝብል ካብ ዜና ወፃኢ
ቻይናን አሜሪካን መጻብቦ ሆርሙዝ ክፉት ንክኸውን ከም ዝተስማዕማዓ መራኸብቲ ማዕከናት ገሊጸን እዚ ውጽኢት ናይቲ ፕሬዝደንት አሜሪካ ዶናልድ ትራምፕን ፕሬዝደንት ሃገረ ቻይና ሺ ጂንፒንግ ኣብ ጉዳይ መጻብቦ ሆርሙዝ ኣብ ቤጂንግ ገጽ ንገጽ ዝገበርዎ ርክብ ምዃኑ ተገሊጹ ፕሬዝደንት ጂ ኣብ መደሩ ስትራቴጂካዊ መጻብቦ ሆርሙዝ ንናጻ ዋሕዚ ቀረብ ጸዓት ንምድጋፍ ክፉት ክኸውን ከም ዘለዎ እዚ ድማ ኩናት ኢራን ኣብ ዓለማዊ ዕዳጋታት ወጥሪ ዘዕረፎ ጽልዋ ከቢድ ምዃኑ ብምግላጽ ክልቲአን ሃገራት ተበግሶ ክወስዳ ኣለወን ክብል ገሊጹ እዚ ከምዚ ኢሉ እንተሎ ሚኒስትር ጉዳያት ወጻኢ ኢራን አባስ አራቅቺ ሃገራት ብሪክስ አሜሪካን እስራኤልን ኣብ ልዕሊ ኢራን ዘካይድኦ ዘለዋ ኩናት ክኹነን ኣለዎ ክብል ኣብ ኒው ደልሂ ኣብ ዝተኻየደ ኣኼባ ኣተሓሳሲቡ እቲ ሚኒስትር ወሲኹ ቴሄራን ብዝኾነ ናይ ደገ ጸቕጢ ፈጺማ ከም ዘይትምብርከኽ ኣስሚሩሉ ክብል አልጀዚራ ጸብጺቦም እቲ ዕውት ዝተባሃለሉ ጉዕዞ ትራምፕ ናብ ቻይና ሎሚ ተዛዚሙ እዚ ከምዚ ኢሉ እንተሎ ኢራን ንዶናልድ ትራምፕ ንዝቐተለ ሰብ 50 ሚልዮን ዩሮ ክትከፍል መደብ ከም ዘለዋ ኢራን ኢንተርናሽናል ጸብጺቦም ፓርላማ ኢራን ንፕሬዝደንት አሜሪካ ዶናልድ ትራምፕ ንዝቐተለ ሰብ 50 ሚልዮን ዩሮ ክከፍል ዝጠልብ እማመይ ምርምር ከም ዘሎ ንሓደ ላዕለዋይ ኣባል ባይቶ ኢራን ብምውካስ ጸብጻባት ይወጸሎም እዚ ስጉምቲ ሕነ ናይቶም ኣብ መጥቃዕቲ አሜሪካን እስራኤልን ዝተቐትሉ መራሕትን ኣዘዝትን ኢራን ንምፍዳይ ዝዓለመ ምዃኑ እዩ ተባሂሉ ዘሎ ኣቦ መንበር ኮሚቴ ሃገራዊ ድሕነትን ፖሊሲ ወጻእን እቲ ባይቶ ኢብራሂም አዚዚ ንመንግስታዊ ቴሌቪዥን ኣብ ዝሃቦ መግለጺ ኣባላት እቲ ባይቶ ድሕሪ ምጅማር ኩናት ወርሒ መጋቢት ብዙሓት እማመታት ከም ዘዳለውን እዚ ድማ ኣብ ልዕሊ ወታደራውን ጸጥታውን ሓይልታት ሕነ ዝፈድእ እማመታት ምዃኑ ሓቢሩሎ ኢብራሂም ከም ዝበሎ ፕሬዝደንት አሜሪካ ቀዳማይ ሚኒስትር እስራኤልን ኣዛዚ ሴንቲኮምን ብተመሳሳሊ መገዲ ዕላማ ክግበረሎም ይግባእ ክብል ገሊጹሎም እዚ ቅትለት ትራምፕ ዓለም ለኻዊ ወፍሪ ሽልማት ብዝብል ኣብ ኢራን ብሞባይል መልእኽቲ ሓዊሱ ብሰፊሕ ይስፋሕፍሓ ከም ዘሎን ክሳብ ሕዚ ልዕሊ 290,000 ሰባት ደገፎም ንምግላጽ ከም ዝተመዝገቡን ወፈያታት ነቲ ወፍሪ ድማ 25 ሚልዮን ዶላር ከም ዝበጽሐን ተሓቢሩ አዚዚ ወሲኹ እቲ ወጽኡ ዘሎ ረቂቕ ሕገ መንግስቲ ነዚ ሃይማኖታውን ስነ ሓሳባውን ተልእኾ ዝፍጽም ዝኾነ ተኸታላይ ሃይማኖት እስልምና ይኹን ካሊእ ዕማሙን ዝፈጸመ 50 ሚልዮን ዩሮ ክኸፍል ምዃኑ ዕላው ገይሩ ኣብ መወዳእታ ዜና ቲቢኤስ ቲቪ ስሩዕ ፈነወ ካብ ዝጀመረሉ እዋን ፈሊሙ በብወርሑ ፍሉይ ናይ ትኹረት ኣንፈትና ነፀረ ዜናን መደባትን ቀሪጹ ኣብ ምፍናው ምጽኑሕ ይዝከር እዚ ሒዝናዮ ዘለና ወርሒ ግንቦት ኣብ ትግራይን ዝሓለፉ 5 ዓመታት ዝቐጸሉ ዓበይቲ ህዝባዊ ጸገማት ሕዚ እውን ስፍሓትን ዕምቆትን ወሲኾም ይኸዱ ምህላዎም ስዒቡ ይፈርስ ዘሎ ክብሪ ብሄር ይሃዝ ዘሎ ድሙቕ ታሪኽን ይብተን ዘሎ መንነታዊ ባእታን ስጋኣት ኩናት ተሓውስዎ ክፈጥሮ ዝኽእል ውድቀት ኣብ ምእራም ዘድህበ ኮይኑ ናሃሪ ኩናት ንምክልኻል ባይታ ሰላም ንምስፋሕን ክምቹ ኣብ ምእካብ ዓቕምን ምክልኻል ከፋፋለ ሓሳብን ክጽመድ እዩ ባህረ ልሂቃንን ፖለቲከኛታትን እታ መንግስትነት እትጠልብ ዘላ ትግራይ ጸገም ትግራይ ኣብ ትግራይን ብደቂ ትግራይን ኣብ ክንዲ ንምእላይ ምፍታን ሕቐ ተረኻት ገሊኡን ሰሜን ገሊኡን ደቡብ ተፈናጭሉ ናሃሪ ፖለቲካና ብትኽንታት ተቃርኖታትን ረብሓ ህዝቢ ሒዞም ብዝኸዱ ጎነጻትን ዝግለጽ ኮይኑሎም ኣብዚ ከምዚ ዝበለ ምፍንጫል ምትኻን ምድፍፋእ ጸገም ምሕደራን ካብ ውልቀ ክሳብ ትካላት ዝርአ ዘሎ ሰፊሕ ናይ ፍርሰትን ብኽነትን ሓደጋ ድምር ውጽኢቱ ምብዳል ረብሓ ህዝብን ምጉዳል ክብሪ ብሄርን ኮይኑ እዩ ዝኸይድ ዘሎ ትግራይ ካብ ተኣትያቶ ዘላ ኩሉ መድያዊ ጸገም ክትወፅን ህዝብና ናብ ግቡእ ክብሩ ክምለስን ኣብ መንጎ ኣሕዋት ዝህሉ ሰነያ በዚ ሓድነት ክስስን ኣብ ዝገብሩ ተረኻት ኣድሂብካ ምስራሕ ኣድላዩ እዩ ንብል ተረኽ ሚድያን ኮሚኒኬሽንን ረብሓ ዓድን ህዝብን ብዝኸውን መገዲ ኣማእዚንካ ብምምራሕ መጠሻ ህዝባዊ ባይቶ ትኹረቱ ናብ ዝገበረ ኣንፈት ቃልሲ ንምእታው ቲቢኤስ ጠቕላላ ዜናን መደባቱን በዚ ዝተቃነዩ ክገብር እዩ እዚ ፍሉይ ኣገዳሲ ኣጀንዳ እዚ ንሎም በዝዕ ብሓሳብ ክነልዕሎም ናይ ትግራይ ሽግር ብትግራይ ክፍታሕ ዝግብኦ ኣብ ትግራይ ዘሎ ሽግር ማለት ብዙሕ ዘጽግም እውን ይኾነ ይኩ ተዋና ነገር ቀንዕና እዩ ዘድልዮ ተዋና ነገር ገሊኡማ በቃ ኩሉ ሻዕ ላዕሊ ኮይኑ ዝነበረ ሰብ ማዕረ ምዃኑ ዘጽልኦ ማዕረ ምዃኑ ልክዓም ልተሓተ ዝመስሎ ነገር ኣሎ ፍቱ ሎ ጉጅለ ፍቱ ፍንጫል ንሕና ንብሎ ዝረአዩ ዘሎ ሽግር እውን ኣነ እንድሕለይ መራሕኩምስ በቃ ትግራይ ትምራሕ እዩ ኩሉ ሻዕ ደረቕ ፖለቲካና ኣሎ ወይ ንሕና ወይ ንሶም ማለት ከምዚ ዝበሃል ነገር ኦልሬዲ ግዜ ዝሓለፎ እዩ ብሓደ እውን ተኻኢልካ እውን ይህን ምን ተባሂልካ ምንባር ይከኣል ኮይኑ ምምራሕ እውን ይከኣል ብዙሕ ተመኩሮታት ኣለዉ ንሪኦም ዘለና ማለት እዩ ስለዚ ዓይነት ናይ ትግራይ መፍትሒ ብዙሓት እኮ ፅሒፎም እዮም ብዙሓት እኮ ደኺሞም እዮም ናይ ሃይማኖት ኣቦታት መዓት ናይ ብዙሕ ማሕበራት ዝመርሑ
نعنا وعنده الأخانور مزيوم بزحمة تماي مفتحونا قبيتنا كنا فمفتح هين تايلها حافل هنا جزاهم محضر متياشة ويناس قد الرجمة جاها بتروح تقراي باك لاف تراك تملص النجا مو متشاي بتروح ما رأس أمواركم هذه سمعك نحنا واحد حق وصلنا نسيت ملسس ما رأس أين كايت هاي ما رأس موسى ما رأس أكون هذا مسل كوي نحن بوليتيكا بارتي مسل يا أخوان بوليتيكا بارتي تدليك ساتفيه تدليك ساتفيه كل خليه أما رزا تقراي جنيت مرتي كوي تهايلو نقول لي إنكفات تغيروا تقراي كافت مرز نكيت أتيون تغيروا كوي خلوت نقرات ممكن العلم خلينا ولا عقمو تلهليس هذا تعامل بتقولنا التصحى نقري مال قلنا يكون نايت جراي تاي تنشجراتنا في اللدان تنشجرات ناس هميها من فتح نوز بقلت لكم رأي كالي بوزيس تخرج خملاس النقر له إنه سونا تجراي مفتوح زي أتسلام بالخي أتسلام بالخي كل تدقنا نواريخي ولدن ولد نبالعي عد عباس نيرو عد مرعى عد عبيتي عد منسي نيرو عد مرعى عد تستاي نيرو عد طعام أنت تقول نبي علو تزبنا سلامي بلالو كبرات تخطاتلتنا نلومي زدالنا يوم زيناتات أبز خنبيتنا لنا مثل زيناتات ساعات حبيركم تصنح خناتنا الفلك أنيرا حزد ما مز ترفوا مدلوات بي اس تلفزيون سنة يتصنحت كونا لكم يمنا سلام